እንታይ እዩ ዶ ትብሉ ኣለኹም? እዚ ተምሪ እዩ። ተምሪ ብፍሉይ ኣገባብ ማለት እዩ። ኣብ ውሽጡ ዝተመልአ ተምሪ ኮይኑ ኣብ ናይ ሮሞዳን ፍጡር ጣውላ ዝቕረብ ብሓድሽ መንገዲ ማለት እዩ። ክሳብ መጨረሽታ ምሳይ ጽንሑ። ሰላምታ ኣይረሳዕኹም። ኩላኻትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ቁሩብ ፍልይ ዝበለት ክትከውን እያ። ክሳብ መጨረሽታ ክትከታተሉኒ ብኽብሪ ዕድመኩም። ንናይ ሎማዓንቲ መስርሒ ዘድልየና ተምሪ ክኸውን፣ እዚ ተምሪ ንፈልጦ ማለት እዩ። ኣነ እዚ ዓይነት ተምሪ ተጠቂመ ኣለኹ። ቁሩብ ርጉድ ዝበለ ኮይኑ፣ ነቲ ተምሪ ንኹሉ ሓጺበዮ ኣለኹ ማለት እየ። ኣብቲ ሸሓኒ መንቀጺ ገይረሉ ዘለኹ ብታሕቲ ናይ ክሽነ ወረቐት ገይረሉ ኣለኹ። ብላዕሊ እውን በቲ ሶፍት ናይ ክሽነ ብኡ እንዳገበርኩ ከንቅጾ እየ። ማይ ዘለዎ ብዙሕ ክኸውን የብሉን። ቀጺልና ነቲ ተምርና ምስ ነቐጸ ማለት እዩ፣ ብማንካ፣ ንእሽተይ ማንካ ናይ ቡን መሕበሪ ጌርና በቲ ጫፉ ማለት እዩ፣ በቲ ጫፍ ዘለዎ ናይቲ ተምሪ ነተን ፍረ ከነውፀን ኢና፣ ቀስ እንዳገበርና እንዳሰሓብና ማለት እዩ። ከምዚ ጌርና እንዳውፀና ቁሩብ ከነግፍሖ ክንፍትን ኢና፣ ነቲ ከፋት ማለት እዩ፣ ነቲ ናይ ጫፉ ክንመልኦ ከለና ክሕግዘና ማለት እዩ። ከምኡ እንዳገበርና ድማ ንኹላተን ከነውፀን ኢና። ነቲ ተምሪ ቅድሚ ከምዚ ጌርና ክንሰርሖ ምጅማርና ቁሩብ ሓደ ፍርቂ ሰዓት ወይ ሰዓት ኣብ ፍሪጅ እንተእተናዮ ቁሩብ ክተሓሓዘልና ማለት እዩ። ዝበለጸ እንተ ደኣ ኣብ ደገ ጸኒሑ ኮይኑ ዕርዩ ክልምልም ስለ ዝኾነ ከሸግረና እዩ። ኣብ ፍሪጅ እንተ ደኣ እቲናዮ ጸኒሕና ንሓደ ፍርቂ ሰዓት፣ ሰዓት ኣቢልና እንተ ደኣ እቲናዮ ግን ስለ ዝተሓሓዝ ከነውፅኦ ከለና ነቲ ፍረ ብዙሕ ኣይከሸግረናን እዩ። ከምዚ ጌርና ድማ ንኹላተን ኣዘጋጂናየን ኣለና ማለት እዩ። ቀጺልና ነቲ ንውሽጡ ድኸውን ማለት እዩ ክንሰርሕ ኢና። ርብዒ ጎደል ኩባያ ኣልመንድ ከድልየኒ እዩ። ኣልመንድ ክጥቀም እየ። እስኻትኩም ኣብ ገዛ ዘለኩም ወይ ትፈትውዎ ዓይነት ናትስ ማለት እዩ፣ ወይ ፉል ክትጥቀሙ ትኽእሉ፣ ፉል ናይ ዓድና። ካልእ እውን ክትጥቀሙ ትኽእሉ ኢኹም ዝደለኹሞ። እዚ ከም ኣይድያ ኢለ ደቕረብኮ ማለት እዩ። ነቲ ኣልመንድ ዕሬ ክሳብ ዝደክም ኣይጠሓንኮን፣ ቁሩብ ፍርይ ዝበለ ኣለዎ። ቀጺለ ካብ ክልተ ክሳብ ሰለስተ ማንካ፣ ማንካ ጣውላ ማለት እዩ፣ ከንደንስ ሚልክ ክጥቀም እየ። እዚ ሽኮር፣ ይቕሬታ፣ ጻባ ሓፊስ ማለት እዩ፣ ጻባን ሽኮርን ሓፊስ። እንተ ደኣ ኣብ ገዛ ክትሰርሕዎ ደሊኹም፣ እዚ እውን ቅድሚ ሕጂ ቪድዮ ደእተኽዎ ኣሎ። ኣብ ሓጺር ግዜ ኣብ ገዛ ባዕልና ክንሰርሖ ንኽእል ኢና። ብምቕጻል ከምዚ ጌርና ነቲ ኣልመንድን ነቲ ከንደንስ ሚልክ ምስ ሓዋወስናዮ ልክዕ ከምዚ ስለ ዝተሓሓዝ ጽቡቕ ክኸውን ማለት እዩ። ነታ ካልኣይቲ ንጥቀመላ ድማኒ ብሽኮቲ፣ እዚ ናይ ሻሂ ብሽኮቲ ማለት እዩ፣ 14 ሓባ ተጠቂመ ኣለኹ። እዚ ዓቐን ኣውሒደዮ ዘለኹ ነንእሽተይ ስለ ንጥቀም ብዙሕ እንተ ደኣ ጌርና ክተርፈና ስለ ዝኽእል ማለት እዩ። ቆቁሩብ ተተጠቀምና ዝበለጸ። ነቲ ብሽኮትና ጥሒንና ምስ ወዳእና ኣብቲ ሸሓኒ ንጥቀመሉ ኣብኡ ክንግልብጦ ኢና። ቀጺልና ክልተ ማንካ ጣውላ ፉል፣ ፉል ናይ ዓድና ዝጥሑን ማለት እዩ፣ ፒናት ባተር ክጥቀም እየ። ቀጺለ ክልተ ማንካ ጣውላ መዓር ክጥቀም እየ። እንተ ደኣ ናይ ፉል ኣለርጂ ኣለኩም ኮይኑ ብኣልመንድ ባተር ክትቅይርዎ ትኽእሉ ኢኹም። ነዚአን ብሓንሳብ ክንሓዋውሰን ኢና። እንተ ደኣ ዘይተተሓሓዘ እውን መዓር ወይ ከዓ ካብቲ ፒናት ክንውስኸሉ ንኽእል ኢና። ልክዕ ከምዚ ኣብ ኢድና ክንሕዞ ከለና ብትን ክብል የብሉን። ከምዚ ክንጭብጦ ከለናስ ክጨባበጠልና ኣለዎ ማለት እዩ። ነታ ሳልሰይቲ ተድልየና ድማኒ ርብዒ ጎደል ኩባያ ኮኮናት ክጥቀም እየ። እዚ ኮኮናት ዕሩይ ፓውደር ኣይኮነን፣ ፍሩይ ከዓ ኣይኮነን፣ ድኽም ድበለ ማለት እዩ። ንዕኡ መተሓሓዚ ዝኾነኒ 2 ክሳብ 3 ማንካ ኮንደንስ ሚልክ ክጥቀም እየ። ከምዚ ጌርና ንዕኡ እውን ምስቲ ኮንደንስ ሚልክ ክንሓዋውሶ ኢና። እዚአን ሰለስተ ኣብ ውሽጢ ዝገብሮ ተዳልየን ኣለዋ ማለት እዩ። እዚ ድማኒ ብላዕሊ መሸፈኒ ድኾን ማለት እዩ። እዚ ሒዘ ዘለኹ ፊዮሪ እዩ። እዚ ፊዮሪ ድብላዕ እዩ። ከም ፎርማ ድጥቀሙሉ ማለት እዩ። እዚ ድማኒ ኮኮናት ክጥቀም እየ። ኣልመንድ ከዓ ክጥቀም እየ። ሓደ ስላይስ ድኾነ፣ እቲ ሓደ ከዓኒ ዝተቆራረፀ ማለት እዩ። ንስኻትኩም ኣብ ገዛ ዘለኩም ዝደለኹም ዓይነት ክትጥቀሙ ትኽእሉ ኢኹም። ንዕኡ መተሓሓዚ ዝኾነኒ ድማኒ ቻክሌት ክጥቀም እየ። ፃዕዳን ዳርክ ቻክሌትን ተጠቂመ ኣለኹ ማለት እዩ። ሕጂ ክንገብሮ ክንጅምር ኢና ማለት እዩ። መጀመርታ ንዕኡ መትሓዚ ዝኾነና ቦታ ከነዳሉ ኣለና። ቻክሌት ስለ ዘለዎ ክነቅፅ ኣለዎ ማለት እዩ። ኣብ ፍሪጅ ክነእትዎ እንዲና፣ መትሓዚ ዝኾነና ማለት እዩ፣ ከይተሓዋወሰና። ከምዚ እምበኣር ነቲ ናይ መጀመርታ በቲ ኣልመንድ ድገበርኮ ከምዚ እንዳገበርኩ ቀስ እንዳገበርኩ ብኢደይ ክገብሮ እየ። ቀፂለ ኣብቲ ቻክሌት፣ ዳርክ ቻክሌት ማለት እዩ፣ ኣብኡ በቲ ከፋት ዘለዎ ናይቲ ተምሪ ክንሽፍኖ ኢና። ቀፂልና ካብቲ ኣልመንድ ዝተሰባበረ ካብኡ ክንልኽ ኢና። ከምዚኣ ትመፅእ ማለት እዩ መልክዓ። ኣነ መትሓዚ ተጠቂመ ዘለኹ እዚ ናይ ፎርኖ ነዝሕለሉ መግቢ ባኒ ገለ ነዝሕለሉ ማለት እዩ። ንስኻትኩም እንተ ደኣ ክኢልኩም፣ እዚ ናይ ካፕኬክ ወይ ዝኾነ ዕሙቕ ዝበለ ነገር ኣብኡ ክትገብርዎ ፈትኑ ኢኹም። ቀፂልና ነቲ ናይ ብሽኮቲ ድማኒ ከምኡ ጌርና ኣለና። ካብቲ ፃዕዳ ቻክሌት ከዲና ድማኒ ካብቲ ፊዮሪ፣ ሮዝ ማለት እዩ፣ ካብኡ ክንገብሮ ኢና። ንዑ እውን ኣብቲ ኣዳሊናዮ ዘለና መቐመጢ ከምኡ ጌርና ደው እንዳበልና ክነቕምጦ ኢና ማለት እዩ። ቻክሌት ስለ ዘለዎ እንተ ደኣ ኣደቂስናዮ እቲ ዝለኸናዮ ከይከይድ ማለት እዩ። ወይ ድማኒ ከምዚ ኣብ ፓርችመንት ፔፐር ናይ ፎርኖ ወረቐት ጌርና ከዓ ክንገብሮ ንኽእል ኢና። ኣነ ኣብዚ ትሕቲ እቲ እዚ ሓፂን ናይ ፎርኖ ፓርችመንት ፔፐር ገይረሉ ኣለኹ። ብትሕቲኡ እውን ሸሓኒ ደኣ ጌርናሉ ከምዚ ጓንቴራ ዓብይ ዝበለ ዝበለፀ ማለት እዩ። ከነልዕሎ ከለና ኣየሸግረናን እዩ። ኣልዒልና ኣብ ፍሪጅ ክንእትዎ ስለ ዝኾንና፣ ከምኡ እንዳገበርና ድማኒ ነታ ኮኮናት ድማ ካብቲ ኮኮናት እንዳለኸና፣ ውሽጣ ኮኮናት ብደጊኣ ኮኮናት እንዳገበርና ማለት እዩ። ኩለን ከምዚ ጌርና ከነዘጋጅወን ኢና። ቀፂልና ከምቲ ኣቐዲመ ዝበልኩኹን ነቲ መቐመጢ በቲ ብትሕቲኡ ፓርችመንት ፔፐር ጌርና፣ ጓንቴራ ድገበርናሉ ማለት እዩ። ኣብ ፍሪጅ ክንእትዎ ኢና ክሳብ 15 ደቂቕ፣ ክሳብ ተኽኢልና ክሳብ ፍርቂ ሰዓት ክነፅንሖ ኢና። ኣብ መጨረሽታ ከምዚ ኮይኑ ኣሎ ማለት እዩ። ብጣዕሚ እዩ ደስ ዝብለካ። ብሕልፊ ኣብ ሮሞዳን ብብዝሒ ተምሪ ስለ ንጥቀም ኣብ ጣውላና ግድን ተምሪ ክህሉ ኣለዎ። ከምዚ ጌርና ድማኒ ብፍሉይ መልክዕ ክንቅርቦ ንኽእል ኢና። ሰብ መፂና ወይ ድማ ንሰብ እውን ጊፍት ክንህቦ ንኽእል ማለት እዩ፣ ክንበፅሕ እንተ ደኣ ኸይድና። ከምዚ ድማኒ ደስ ድብል ተምሪ ሰሪሕና ኣለና ማለት እዩ። ፈቲኹም ክትኮኑ ናይ ሎማዓንቲ መደብ እንዳተመነኹ፣ ክሳብ ብኻልእ ቪድዮ ንራኸብ። ንኹላትኩም ኣብ ዘለኹሞ ሰሰናዩ።